ምሽት ስሩራ በአልሓም ሙሽተት ያንፍ ንሰማይ ዘብርህ ግርማውን ዝህብ ክርሳ ዝርከቡን ኩሉ ክርሳት ክፈልት ብዙሕ የዝፈቱ ስሉስ ረባሕ ኩርና ከምኡን ክቢ ብሓንሳብ ንምሃሮም ክርሳት መሰልቲ ናይ ፍቅሪ ባህታ ይፈጥረለይ ደስውን ይብለኒ ቅርጽታት ክፈልጥ ደስዩ ዝብለኒ ኣብ ኩሉ ዝርከቡ ቅርጽታት ተፈተውቲ ቅርጻ ዝርከቡ ኣብ ኩሉ ቅርጻት ክፈልጥ ብዙሕ የዝፈቱ ስሉስ ረባሕ ኮርና ከምኡውን ክቢር ብሓንሳብ ንምሃሮም ቅርጻት መሰልቲ ናይ ፍቅሪ ባህታ ይፈጥረለይ ደስውን ይብለኒ ቅርጽታት ክፈልጥ ደስዩ ዝብለኒ ኣብ ኩሉ ዝርከቡ ቅርጽታት ተፈተውቲ ቅርጻ ዝርከቡ ኣብ ኩሉ ቅርጻት ክፈልጥ ብዙሕ የዝፈቱ ስሉስ ረባሕ ኩርና ከምኡን ክቢር ብሓንሳብ ንምሃሮም ቅርጻት መሰልቲ ከባቢና ቅርጽታት ንድለ ክንፃወት ክንሕኮስ ቅርጽታት ነለሊ ኣብ ኩሉ ዝርከቡ ቅርጽታት ተፈተውቲ